እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ፖሊስ እስራኤል ኣብ ከተማ ቴል ኣቪቭ ዝርከባ ኣርባዕተ ናይ ኤርትራውያን ቤተ ክርስቲያናት ነዚ ቀዳመ ሰንበት ክዕጸዋ ኣዚዙ። እተን ኣብ ደቡባዊ ክፋል ከተማ ቴል ኣቪቭ ዝርከባ ቤተ ክርስቲያናት ኣርባዕተ ክኾና እንከለዋ፣ ብምኽንያት ጸጥታ ምዃኑ ፖሊስ እታ ከተማ ሓቢሩ። ዝሓለፈ ሳምንቲ ኣብ መንጎ ደለይቲ ለውጥን ደገፍትን ህግደፍ ብዝተኻየደ ግጭት፣ መንግስቲ እታ ሃገር ንጉዳይ ኤርትራውያን ፍሉይ ኣቓልቦ ክገብረሉ ተገዲዱ እዩ። ፖሊስ ቴል ኣቪቭ ብዓርቢ 8 መስከረም ኣብ ዘውጽኦ መግለጺ፣ ምስ መራሕቲ ሃይማኖት ድሕሪ ዘካየዶ ርክብ፣ ናይ ዝሓለፈ ሳምንቲ ተርእዮ ክድገም ከም ዝኽእል፣ ግጭት ኤርትራውያን ንምእላይ ከኣ ነቲ ውሳኔ ክወስድ ከም ዝተገደደ ኣፍሊጡ። ኤርትራውያን መራሕቲ ሃይማኖት፣ ምዕጻው ቤተ ክርስቲያን ኣብ ቀዳመ ሰንበት ንመሰረታዊ ሕጊ ምኽባር እምነት እታ ሃገር ዝጥሕስ ስለ ዝኾነ፣ ክውሰድ ዘይነበሮ ስጉምቲ እዩ ብምባል ተቓውሞኦም ከም ዘስምዑ ማዕከን ዜና ሃረጽ ኣመልኪቱ። ፖሊስ ከተማ ቴል ኣቪቭ ግጭት ክለዓል ከም ዝኽእል ሓበሬታ በጺሕዎ እንከሎ፣ ኣቐዲሙ ምድላው ብዘይምግባር እዩ እቲ ፍጻሜ ኣጋጢሙ ዝብሉ እቶም መራሕቲ ሃይማኖት፣ ብጉድለት ኣሰራርሕኡ እተን ቤተ ክርስቲያናት ግዳይ ክኾና ኣይግባእን ክብሉ ዘይዕጋበቶም ገሊጾም። ፖሊስ ከተማ ቴል ኣቪቭ ነቲ ኣብ ዝሓለፈ ሰሙን ዘጋጠመ ግጭት ኤርትራውያን ገና መርመራ የካይደሉ ከም ዘሎ እዩ ዝገልጽ። ሕብረት ኣፍሪቃ ምስ ፈጣን ሓይልታት ምልሻ ዘተ ምክያዱ ኣብ ልዕሊ ሱዳን ዘለዎ ንዕቀት እዩ ኣርእዩ ክብል ወተሃደራዊ መንግስቲ እታ ሃገር ከሲሱ። ሕብረት ኣፍሪቃ ጉዳይ ወተሃደራውያን ሓይልታት ሱዳን ብዘተ ንምፍታሕ እማመታት ከቕርብን ዲፕሎማስያዊ ጻዕርታት ከካይድን ምጽንሑ ዝፍለጥ ኮይኑ፣ ከም መቐጸልትኡ ብዕለት 3 መስከረም ምስ ፖለቲካዊ ኣማኻሪ ፈጣን ሓይልታት ምልሻ ዩሴፍ ዕዛት ምርኻቡ ዝዝከር እዩ። ሚኒስትሪ ጉዳያት ወጻኢ ሱዳን ኣብ ዘውጽኦ መግለጺ፣ ሕብረት ኣፍሪቃ ብሙሳ ፋኪ ተወኪሉ ምስ ሓለፍቲ ፈጣን ሓይልታት ምርኻቡ ብቓልዕ ነቲ ወተሃደራዊ ጉጅለ ዘለዎ ደገፍ ዘርኢ እዩ ክብል ከሲሱ። ሕብረት ኣፍሪቃ ብወገኑ ብዝሃቦ ምላሽ፣ እቲ ብሚኒስትሪ ጉዳያት ወጻኢ ዝቐረበ ክሲ ዘይሓላፍነታውን ንጻዕርታት እቲ ሕብረት ዘቆናጽብን ክብል ገሊጽዎ። ወተሃደራዊ መንግስቲ ሱዳን ብዕልዋ ናብ ስልጣን ካብ ዝመጽእ ኣትሒዙ ዝሓርፈፈ ዝምድንኡ ምስ ሕብረት ኣፍሪቃ፣ ኣብ ኢትዮጵያ ኣብ ዝተኻየደ ውግእ ሓድሕድ ኢድ ብዘይምእታዉ ንሚዛናውነቱ ኣብ ምልክት ሕቶ ዘእተወ እዩ ክብል ሚኒስትሪ ጉዳያት ወጻኢ ሱዳን ብተወሳኺ ይኸስስ። ብኻልእ ወገን፣ ፈጣን ሓይልታት ምልሻ ወግዓዊ ወተሃደራዊ ሓይሊ ምዃን ደው ኣቢሉ፣ ሙሉእ ብሙሉእ ክብተን ኣለዎ ክብል ጀነራል ዓብደልፈታሕ ኣልቡርሃን መግለጺ ሂቡ። መግለጺ ኣልቡርሃን ብፓርላማ እታ ሃገር ጸዲቑ እኳ እንተኾነ፣ ንልዕሊ ሓሙሽተ ኣዋርሕ ኣብ ጽዑቕ ኲናት ንዝርከብ ወተሃደራዊ ሓይሊ በየናይ መገዲ ዕጥቁ ከውርድ ከም ዘገድዶ ኣይጠቐሰን። ኩነታት ሱዳን ኣብ ኲናት ብዝስዕር ሓይሊ ዝውሰን ደኣ እምበር፣ ኣልቡርሃን ስለ ዝበሎ ጥራይ ዝትግበር ኣይኮነን ክብሉ ፖለቲከኛታት እታ ሃገር ንመደረ ኣልቡርሃን ዋጋ ከም ዘይህብዎ ይገልጹ። ኢትዮጵያ ኣብ ጉዳይ ዲጋ ህዳሴ ዝወሰደቶ በይናዊ ውሳኔ ደው ከተብል ማሕበር ሃገራት ዓረብ ጸቕጢ ክገብረላ ግብጺ ጸዊዓ። ሚኒስትር ጉዳያት ወጻኢ ግብጺ ሳምሕ ሹክሪ ኣብ መበል 160 ዋዕላ ማሕበር ሃገራት ዓረብ ኣብ ዘካየዶ ጻውዒት፣ ኣብ 27ን 28ን ነሓሰ ክኽተም ዝነበሮ ስምምዕ ኢትዮጵያ ብዘይምስምማዓ ደው ኢሉ። እዚ ኸኣ ካብ ፈለሙ እውን ኢትዮጵያ ነቲ ጉዳይ ንምፍታሕ ቅሩብነት ከም ዘይነበራ ዘመልክት እዩ ክብል ከሲሱ። ንሱ ብቃሉ፣ ዓረብ ሊግ ኣብ ጎኒ ግብጽን ሱዳንን ደው ኢሉ ንኢትዮጵያ ክኹንን ንጽውዕ ብምባል፣ እቲ ዲጋ ኣብ ልዕሊ ህዝቢ ግብጺ ኣውሪድዎ ዘሎ ስግኣት ንምእላይ ደገፍ እቲ ሕብረት ከም ዘድሊ ኣመልኪቱ። ጉዳይ ፈለግ ናይል ብዘተ ንምፍታሕ፣ መራሕቲ ኢትዮጵያን ግብጽን ኣብ ወርሒ ሓምለ ናይዚ ዓመት እዚ ብዝኣተውዎ ሓድሕድ መብጽዓ ዳግማይ ዝጀመረ ዘተ ገና መዕለቢ ኣይተረኽቦን ዘሎ። ከቢድ ቁጠባዊ ቅልውላው ኣጋጢሙኒ ኣሎ ትብል ግብጺ፣ ቁጽሪ ህዝባ እውን ናብ 104 ሚልዮን ደይቡ ብምህላዉ፣ ተወሳኺ ቁጠባዊ ብድሆ ኮይንዋ ከም ዘሎ ትገልጽ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።